ሓፈሻዊ መነባብሮ ህዝቢ ኤርትራ ወዲ ሰብ ኣብዚ እንነብረሉ መሬት ካብ ዝተፈጥረሉ እዋን ጀሚሩ ኩነታት መነባብሮኡ ንምምሕያሽ ኣብ ቀጻሊ ቃልሲ ከም ጽንሐን ከም ዘሎን ርዱእ እዩ። ኣገባባትን ኩነታት ናይ መንባር ቃልሱን ግና በብግዚኡ እንዳተቀያየረ ክመጽእ ጸኒሕ እዩ። ሓደ ካብቶም ቀንዲ ኣገባባት ናይ ወዲ ሰብ ናይ መነባብሮ ቃልሲ ምቹኡን ፍትሓውን ዝኾነ ስርዓት ኣብ ምምስራትን ብሓባርን ሰላም ዝዓሰሎ መነባብሮ ኣብ ምቋምን ዘተኮረ ከም ዝነበረን ዘሎን ድማ ርዱእ ይኸውን። እዚ ሓፈሻዊ ታሪኽ መነባብሮ ህዝቢ ከበሳ ታሪኻዊ ኩነታት ሕግን ድግን ስርዓትን ከምኡውን ምስኡ ተኣሳሲሮም ዝማዕበሉ ባህልን ልምድን ያታን ወግዕን ዝድህስስ እዩ። መብዛሕትኡ ቋንቋ ትግርኛ ዝዛረብ ህዝቢ ኣብ ከበሳ ኤርትራን ሰሜን ኢትዮጵያን ማለት ትግራይን ይነብር። ኣብ ከበሳ ኤርትራ ክንብል ከለና ኩልቲ ኣብ መንጎ ምብራቃውን ምዕራባውን ቆላታት ዝርከብ ጂኦግራፊካዊ ክፋል ኤርትራ እዩ። በቲ ናይ ቅድም ምሕደራዊ ኣዘራርባ ተዛረብቲ ትግርኛ ኣብ ኤርትራ ኣብ ኣውራጃ ኣኮለ ጉዛይን ሓማሴንን ሰራየን ይነብሩ። ተዛረብቲ ቋንቋ ትግርኛ ዝነብሩሉ ክፋላት ኤርትራ ብሓፈሻ ደጋን ወይነ ደጋን ኩነታት ኣየር ኣለዎም። ኣብ ከበሳ ኤርትራ ዝነብር ህዝቢ ንነዊሕ እዋን ሓደ ዓይነት ቋንቋን ባህልን ልምድን ዝወነነ ኮይኑ ተመሳሳሊ ኣገባብ መነባብሮን ስርዓተ ሕግን ዘማዕበለ ሕብረተሰብ እውን እዩ። ናይዚ ህዝቢ እዚ መበቆልን ኣመጻጽኣን ጥቕልል ዝበለ መጽናዕቲ እኳ ዘድልዮ እንተኾነ ብወገና ኣብ ማዕባብላ ሕብረተሰብ ከበሳ ኤርትራ ምስ ነዊሕ መስርሕ ናይ ምስጓምን ምንቅስቃስን ዝተኣሳሰረ ኮይኑ ምስቲ ቅድምኡ ኣብ ከበሳ ዝነበረ ህዝቢ ብመውስቦን መነባብሮን ተኣሳሲሩ ናይ ገዛእ ርእሱ መልክዕ እናሓዘ ዘመፀ ሕብረተሰብ ምዃኑ ንኣምን። ብሓፈሽኡ ምትሕንፋጽ ህዝብታት ሓደ ካብቶም ኣገደስቲ ታሪኻዊ ተርእዮታት ምንባሩውን ዝስሓት ኣይኮነን። ገለ ክፋላት ሕብረተሰብ ካብ ከበሳ ንቆላታት ብምውራድ ከምኡውን ካብ ቆላታት ንከበሳ ብምድያብ ናይ ቀጻሊ ዝኾነ መስርሕ ሕብረተሰባዊ ርክባት የካይዱ ምንባሮም ብሩህ እዩ። ሰባት ብእኩብ ይኹን ብንጽል ካብ ሓደ ቦታ ናብ ካልእ ቦታ ይጉዕዙ እሞ ኣብ መወዳእትኡ ምስቲ ኣብኡ ዝጸንሖም ህዝቢ ተሓናፊጾም ወይ ቋንቋን ባህልን ልምድን ናይቲ ህዝቢ ይወርሱ ወይ ድማ ሒዞሞ ዝመፁ ባህልን ቋንቋን ነቲ ኣብኡ ዝጸንሖም ህዝቢ የውርሱ። እምበኣርከስ ከምዚኦም ናይ ምስጓም መልክዕ ሓንቲ ዓለት ወይ ጉጅለ ናይ ሓደ ህዝቢ ዝተፈላለየ ኣጋጣሚታትን ምኽንያታትን ዳርጋ ኣብ ኩሉ ኣውራጃታት ፋሕ መባል ልሙድ ተርእዮ ዝነበረ ይመስል። ኣብዚ ክንግዘቦ ዘለና ግን እቶም ዝሳጉሙ ህዝብታት መብዛሕትኡ ግዜ ናይቲ መበቆል ዓለቶም ዝኾነ ህዝቢ ገለ ኣሰር ወይ ምልክት ዘርእዩ ምዃኖም እዩ። ነዚ ብትክክል ምፍላጡ እኳ ተወሳኺ መጽናዕትን ምርምርን ዝሓትት እንተኾነ ገለ ካብቶም ብቐሊሉ ሓበሬታ ክህቡ ዝኽእሉ ረቋሒታት ንምጥቃስ እቶም ሳግምቲ ህዝብታት ንመበቆሎም ዝምልከቱ ገለገለ ቃላት ወይ ድማ ኣስማት የዘውትሩ። ገለ ወለዲ ንደቆም ንመበቆሎም ዝእምት ኣስማት ይህቡ። ገለ ሰባት ንመበቆሎም ወይ ዓሌቶም ብዝውክል ነገር የዘምሩን የምሕሉን። ገለ ድማ ንመዋእል እንዳተመሓላለፈ ብዝመፀ ምልክታት ከም ውቃጦ ወይ ድማ ኣብ ነፍሶም ወይ ጥሪቶም ዝተፈላለየ ሕላገት ወይ ምልክት ወይ ድማ ኣብ እዝኖም ሱቕሪ ይገብሩ። ብሓፈሻ ከምቲ ኣብ ላዕሊ ዝተጠቕሰ መበቆል ዓሌቱ ሓደ ጥራይ ማለት ምስ ካልኦት ዓሌታት ምንም ምትሕንፋጽ ዘይብሉ ኣብ ዝኾነ ይኹን ኣውራጃ ኣሎ ክትብል የጸግም። ስለዚ ድማ ኩሎም ህዝብታት ካብ ዘበናት ኣትሒዞም ብባህሊ ብልምዲ መውስቦን እናተሓናፈፁ ክነብሩ ዝጸንሑን ዘለውን ምዃኖም ምግንዛብ የድሊ። ዝርግሐ ናይ ሓደ ሕብረተሰብ መሰረቱ ካብ ስድራ ቤት እዩ ዝጅምር። ካብኡ ድማ ናብ ማይ ቤት ዳሓር ናብ እንዳ ወይ ገዛ ቀጺሉ ናብ ዓዲ ወረዳ ኣውራጃ እንዳበለ ክሳብ ኣብ ደረጃ ሃገር ይበጽሕ። እዚ ማለት ድማ ብዙሓት ማይ ቤታት ተኣኪበን ሓደ እንዳ የቁማም። ብዙሓት እንዳታት ተኣኪበን ድማ ሓደ ዓዲ የቁማም። ብዙሓት ዓድታት ተኣኪበን ወረዳ የቁማም። ወረዳታት ተኣኪበን ኣውራጃ የቁማ። ኣውራጃታት ሓቢረን ከዓ ሃገር ይኾና ማለት እዩ። ይኹን እምበር ከምቲ ኣቐዲሙ ዝተጠቕሰ እቲ ናይ መበቆል መሰረት ስድራ ቤትን ዓድን ከም ምዃኑ መጠን ካብ ጥንቲ ክበሃል ይከኣል።
እኳ ደኣ ቀደም ሓደ ሰብ ኣብ ርሕቕ ዝበለ ቦታ ምስ ዝገይሽሞ መንነቱ ኣብ ዝሕተተሉ እዋን ኣነ እገለ ወዲ እገለ ይበሃል፣ ዓደይ እገለ ካብ ገዛ ወይ እንዳ እገለ ወዘተ ብምባል መንነቱ ብዝርዝር ይገልጽ። ብድሕሪ እዚ ሓታቲ ብዘይ ጥርጥር መን ምዃኑን ኣለልዩን በዓል ደሓን ምዃኑ ፈሊጡ ብቐሊሉ ብዘይ ስግኣት ምስኡ ክዋሳ ኣየጸጉሞን። መንነቱ ዝሓብእ ወይ ብግቡእ ዘይነግር ሰብ ገለ ጸገም ከም ዘለዎ ተቆፂሩ ኣብ ምልክት ሕቶ እዩ ዝኣቱ። ንኣብነት ሰብ ቀቲሉ ወይ ካልእ ገበን ፈጺሙ ዝመጽእ ገያሻይ ከይከውን ብቐሊሉ ይጥርጠር። ዝኾነ መፀውዒ ስም ናይ እንዳ ወይ ድማ ገዛ ይኹን ናይ ዓዲ ናይ ወረዳ ይኹን ናይ ኣውራጃ መበቆሉ ወይ መንቀሊኡ ገለ ካብ ስም ሰብ ገለ ካብ ስም እንስሳታት ገለ ካብ ኣቀማምጣን ትሕዝቶን መሬትን ማይን ገለ ድማ ካብ ዘጋጥሙ ታሪኻዊ ፍጻሜታት ዝነቐለ ክኸውን ይኽእል። ይኹን እምበር ስም ናይ ነፍሲ ወከፍ ዓዲ ወረዳ ወይ ኣውራጃ ካብ ምንታይ ከም ዝተበገሰ ንምፍላጥ መጽናዕቲ ዘድልዮ ምዃኑ ምፍላጥ ይግባእ። ኣውራጃ ማለት ምምሕዳራዊ ክልል ኮይኑ ኣብ ውሽጡ ዝተፈላለዩ መበቆልን ዓለትን ዘለዎም ህዝብታት ዝሓቆፈ ሓቢሮም ዝነብሩን ዝመሓደሩን ክፋል ሃገር እዩ። ኣብ ከበሳ ኤርትራ ብፍላይ ቅድሚ መግዛእቲ ኢጣልያ ብኣውራጃ ደረጃ ዝቆመ ምእኩል ዝኾነ ምምሕዳር ኣይነበረን። ፌደራላዊ ሪፐብሊክ ብዝመስል ኣገባብ ርእሰ ምምሕዳር ንመዋእል ዝኣክል ክመሓደር ጸኒሑ። ካብ ግዜ መግዛእቲ ጣልያን ጀሚሩ ግና ንምምሕዳር ብዝጥዕም መንገዲ ናብ 3 ኣውራጃታት ማለት ሓማሴን ኣውራጃ ኣኮሎግዛይን ሰራየን ተመቃቀለ። እዘን ኣውራጃታት ድማ ናብ ዝተፈላለያ ብርክት ዝበላ ወረዳታት ተመቃቀላ። ወረዳታት ድማ ናብ ዝተፈላለያ ምልክታት ወረዳታት ተመቃቀላ። ኣመሓደርተን ድማ ብመንግስቲ ዝተመዘዙ ኣካላት ኮይኖም ነበሩ። ልክዕ ከም ናይ ካልኦት ነገራት ኣስማት ኣውራጃታት ወይ ወረዳታት ከከም ኩነታቱ ብስም መፀውዒ ወይ ድማ ብዘጋጠመ ፍጻሜታትን ታሪኽን ዝመፁ ምዃኖም ይእመት። ንኣብነት ኣከሎግዛይ ዝብል ቃል መበቆሉ ካብ ክልተ ኣፈ ታሪኽ ዝገልጾም ኣሕዋት ኣከለን ጉዛይን ከም ዝነቐለ ይእመን። ይኹን እምበር ኩሎም ተወለድቲ ኣከለን ጉዛይን ኣብ ኣኮሎግዛይ ጥራይ እዮም ዝነብሩ ነይሮም ዘለውን ኢልካ ምእማን ኣይከኣልን። እኳ ደኣ ኣከለን ጉዛይን ዝፈረይዎም ወለዶታት ብብዝሒ ይኹን ብሒደት ኣብ ዝተፈላለዩ ኣውራጃታት ፋሕ ኢሎም ስለ ዘለውን ምስ ዝተፈላለዩ ካብ ካልኦት ኣውራጃታትን ወረዳታትን ዝመፁ ህዝብታት እንዳታት እውን ስለ ዝተሓወሱን ኣኮሎግዛይ ዝብል መፀውዒ ኣውራጃ እምበር መፀውዒ ዓለት ከም ዘይኮነ ምዝካር ይግባእ። ናይ ኣከለ ጉዛይ ከም ኣብነት ንጠቅስ ኣለና ደኣምበር ካልኦት ኣስማትን ህዝብን ኣውራጃታትን እውን ከምዚ ዝጠቀስናዮ ኣመዓባብላ እዩ ዘለዎም። በተመሳሳሊ ስም ኣውራጃ ሓማሴን ካበይ ከም ዝነቀለ እኳ ብንጹር ፍሉጥ ኣይኹን እምበር ምናልባት ሓንቲ ካብተን ኣውራጃታት ጥንታዊት ዝኾነት ብምድረ ፑንት እትፍለጥ ንግስነት ካበይ ናበይ ተዘርጊሓ ከም ዝነበረትን ኣየኖት ክፋላት ቀርኒ ኣፍሪቃ ተጠቃልል ምንባራን ግና ብንጹር ኣይፍለጥን ከይከውን ትኽእል እያ በማለት ዝግመቱ ጸሓፍቲ ኣለዉ። ኣብ ገለ ጥንታውያን ጽሑፋት ብፍላይ ኣብ ግዜ ዘመነ ቱትሞሲስ ሳልሳይ ኣብ ኣስታት 1458 ክሳብ 1425 ቅድሚ ልደተ ክርስቶስ ዝተሰነደ ጽሑፋት ናይ ጥንታዊት ግብፂ ንሓንቲ ኣውራጃ ምድረ ፑንት ከም ኣማሱ ጠቂስዋ ይርከብ። ስለዚ እዚ ሎሚ እንጥቀመሉ ዘለና ሓማሴን ዝብል ስም ካብ ጥንታውያን ደቂ ግብፂ ኣማሱ ተባሂሉ ዝፍለጥ ዝነበረ ስምን ቦታን ዝተወስደ ዶኾን ይኸውን ዝብል ግምት እውን ኣለዎ። ብኻልእ ወገን ገለ ሰባት ካብ ስም ሓደ ዓብይ ሰብ ዝመፀ ከም ዝኾነ ክእምቱ ከለው ገለ ሰባት ድማ ካብ ሓማት ሁሴን ዝብል ኣዘራርባ ብፍላይ ነቲ ኣብቲ ከባቢ ዝነበሩ ተኸተልቲ እስላማዊ እምነት ዝጠቅስ ዝነበረ ስም እዩ ይበሃል። ከምዚ ኣብ ላዕሊ ዝተገልጸ ዓድታትን ወረዳታትን ኣውራጃታትን ንምምሕዳርንን ንኹነታትን ዘገልግል ስርዓተ ሕጊ እንዳባ ከም ዘቆማን ሕግታት ድማ ኣብ መነባብሮኦምን መምሕያሽን ለውጥን እንዳገበረ ንመዋእል ክምዕብል ከም ዝጸንሐን ንግንዘብ። እምበኣርከስ ካብዚ ቀፂልና ነቲ ኣብ ከበሳ ኤርትራ ዝነበረ ሓፈሻዊ መነባብሮን ስርዓተ ምሕደራን ሕግን ዝምልከት ነገራት ክንርኢ ኢና። እዚ ጽሑፍ እዚ ብወገንና እንፈልጦን ዝኣከብናዮ ሓበሬታን ንምክፋል ዝኣክል ደኣምበር ሙሉእ ዝኾነ ጥንታውን እዋናውን ታሪክ ሕብረተሰብን ስርዓቱን ኣቕሪብና ኣለና ክንብል ከም ዘይንኽእል ብትሕትና ክንገልጽ ንፈቱ።
መነባብሮ ህዝብታት ከበሳ ኤርትራ መብዛሕትኡ ግዜ መነባብሮ ሕብረተሰብ ከበሳ ኤርትራ ካብ ጥንቲ ጀሚሩ ኣብዞም ዝስዕቡ ጥንታዊ መነባብሮ ዝተመርኮሰ ኮይኑ ንረኽቦም ሃድን ሕርሻ ሞጓሴ ሕርሻን ሞጓሰን ፍሉይ ክእለትን ካልእን ሃድን ጥንታውያን ህዝብታት ኣብ ሃድን ቅጽልታትን ፍረታትን ሞሮር ጥራይ ዝተመርኮሰ ዝነበረ منبارم ردو يوم دحيروغن هادن مس موغاسي دحارون مس حرشا حابيرو زخيد كتباوي منشي كونن غاسوت ناي حارستوت اب چاكا مرت ينبرلو اب زنبرو اوانات انسسا زغدام كم سسحا مفلس تيلبدو عغازنن وزتز امسلو اب كبابيوم ببزح سلازنبرو بقليلو هادينوم توسخ اوتوت مغبي يرخبو منبارم ردو يوم ኣብ ግዜ ሃድን ዝጥቀሙሉ ዝነበሩ መሳርሒታት ካብ እምንን በትርን ጀሚርካ ክሳብ በላሕቲ መሳርሒታት ከከም ዘመኑ ከም ጭማራ ጉራዴ ካራ ፋስን ወዘተ እንዳበሉ ማዕበሉ በአፈ ታሪክ ከም ዝዝንቶ ኣብ ግዜ ሃድን ኣኽላባትን ኣድላይ ተራ ከም ዝነበሮም ይፍለጥ ሓደ ሓደ ግዜ ብዝሒ ዘለዎም ሰባትን ኣኽላባትን ኣብ ሃድን ይሳተፉ መንባሮም ውን ይጥቀስዩ ስለዝኾነ ድማ ኣገባባት ብዛዕባ ኣኽላባትን ሰባትን ዝተፈጸመ ሃድን ብስርዓት ኣብ ሕጊ እንዳባ ሰፊሩ ይርከብ እኳ ደኣ ኣብ ሃድን ዝተሳተፉ ኣኽላባት ውን ከይተረፈ ካብቲ ዝተሃድነ እንስሳ ብጽሒቶም ከም ዝምቀሉ ሕግታት እንዳባ ኣስፊሮሞ ንረኽቦም ዝተፈላለዩ ዓይነታት ፎኮስቲ ኣጽዋር ከም ጠበንጃን ግንጽልን ክተኣተተወሉ ካብ ዝጀምረሉ እዋን ብፍላይ ድማ ካብ ግዜ መግዛእቲ ጥልያን ጀሚሩ ሃድን ብዝተቃለለ መንገዲ ማለት ብተተኮስቲ ኣጽዋር ክካየድ ጀመረ ከም ኡድማ ሃድን ካብ መንግስቲ ፍቃድ ዘድልዮ ተግባር ኮይኑ ሊቸንሳ ዘድልዮ ስራሕ ኮነ መንግስቲ ድማ ንሰብ ሊቸንሳ አበይን አይነት እንስሳታትን ከሃድኑ ከም ዝኽእሉን ሓበሬታን ትእዛዝን ከተኣታቱ ጀመረ ይኹን እምበር ብናቶም ያታዊ መሳርሕ ገይሮም ዝሃድኑ ጓሶትን ሓረስቶትን አይነበሩን ወይውን የለውን ማለት አይኮነን እኳ ደኣ እቲ መንግስታዊ ስርሓት ናይ ሃድን ቢያታዊ አገባብ ተጠቂሞም ንዝሃድኑ ጓሶትን ሓረስቶትን አይነበሩን ወይውን የለውን ማለት አይኮነን እኳ ደኣ እቲ መንግስታዊ ስርዓት ናይ ሃድን ቢያታዊ አገባብ ተጠቂሞም ንዝሃድኑ ጓሶትን ሓረስቶትን ዝበዝሐ ግዜ ሸለል ይብል መንባሩ ርዱ እዩ